At this point in time, we'd like to welcome you guys again and again. Thank you so much for coming out and supporting this year's initiative to celebrate our 34th year of independence. البقر نزالومي إن العلاز لنا كونت نتكون بجاز على رؤوس سماعات نذكر كلنا كالكاز لنا يوم حفلة. أبرز زلوا قلبا قبي زيكا نهاي منتو إن زوكل كله كابرسنا كمون من الزرنا هبعينا وتصاروا نتوم نزهاد زيا بجاز حلفو نزابعات زيا كونت نتكون من تقول لنا زحلفو سماعات كنذكرينا. At this point in time, we ask that you remove any head coverings that are non-religious, any sunglasses, and any other items that may be shielding yourself. We also ask for silence so that we can remember our martyrs. بعد سماعاتنا نذكر. سماعاتنا بمبصعنا يدبسوا. بعد نازلنا لمزمارنا تاخذنا زلنا نقولكم أبززلكم يوحنا بسم الله هرش ما قل بعلات كتما تورنتو يوحنا عادتك علتين بدنا نمثل من بعض ويزرو أمارش نبرتو حلافيك مشن إرترا أو حاجة كندا قال من بس إرترا نهتا سمعنا نمدرس إعدل. At this time, we'd like to invite to the stage Waziro Amadesh Muratu, head of the mission of the Eritrean Consulate Office, to read a statement on behalf of the Eritrean government. مسمرنا قرقنا أفتحتز ممتنا نبلو زلنا تزوز نبل سلاسان أربعة عمل تنبلنا تنبلنا أركاتنا بالمربع أو وشتن أو وطن زنبل مجموعا حالتات ممكن خمس يوحنا انقعنا نبل سلاسان أربعة عمل بعلت عمل بسلام اتحلنا خبل أفضل إلى نزيه نخبرون نقلن زلنا نتقلت بعال هاجرنا إرترا بتتفلالن بزاتي حينتات زرعات زور رحسن من مكران تتصاويرا 30 عمت مريم برتاو تقرلو على شاكلا سرف دايما بمتات دقزا حلال مريت سوينا سكلنا بسمعاتن مختن سحرنا نزع هذا القيام وجهنا بدأنا أبونا هذا الكلام عندنا برو الصابون مثل الراتون هنا كذا وجهنا يراون نتنا من العقاب كانت مسوات سكننا أقاتلنا نزول تكلمت هذا إرترا صارت تروح حزبان حيلتات مكرخالن لو يقول بعدهم رحلتان أرزي وتيمة حياة زلنا في البل كرينا لنا بتحكي
ቀፂልና ኣለና ዝኸበርኩምን ዝኸበርክምን እና ድርዕና ብዝብል ቴማ ሃገር ኤርትራ ኣብ ነፃ መስመርን ንምፍጣር ነፍስኻ ምኽኣልን ዝብል ስነ ሓሳብን መትከልን ብምርዓም ኣብ ባይታ ብግብሪ ዓበይቲ ዓወታት ኣብ ልምዓትን ኣብ ዳግመ ህንፃ ተመዝግብ ኣብ ዘለትሉ ህሞት ዘራጊ ከሎ ፅሩይ ማይ ናይ ስተ ከም ዝበሃል ፀላእትና ሓንሳብ ብሃይማኖት ፅንሕ ኢሎም ብብሄር ብወገን ኣብዚ እዋን እዚ ድማ ኣፍ ደገ ባሕሪ ብምባል ንሃገርናን ነዚ ዘለናዮ ዘመን ብሰላም ተሳኒዩ ከይነብር ኣብ ሁከትን ዕግርግር ከእትውዎ ለይትን መዓልትን ፀረ ሰላም ዝኾነ መደረታት ንሰምዕ ኣለና። ኣብ ከባቢና ዘሎ ኩነታት እውን ንሪኦን ንዕዘቦን ኣለና። ሃገርና ደሴት ሰላም ኮይና ክትግስግስ ኣብ ዘላትሉ እዋን ንተኽተኻትን ገና ኣይዓረፈን። ሳላስኒትን ምፅውዋልን ፅንዓትን ተወፋይነትን ውዳበ ጥምረትን ግን ከምቶም ዝሓለፉ ኣዝዮም ከበድቲ እዋናት ስለ ዝመልከትና ሕጂ እውን ከም ንሰብሮ ዘጠራጥሩ ኣይኮነን። ይኹን እምበር ነባር ሰላም ከነውልስ ገና ብዙሕ ስራሕ ይፅበየና ኣሎ። ዝኸበርኩምን ዝኸበርክምን ነዚ ውሽጣዊ ሰላምና ንምዝራብ ውልቃዊ ረብሓ ጥራሕ ዘገድሶም ሃሱሳት ሰብ ፍሉይ ረብሓን ክንቃለሶም ግን ብቐንዱ ናይዚ ተረካቢ ወለዶ መንእሰይ ሓላፍነት ስለ ዝኾነ ወዳቢኡ የሕይን። ሓላፍነት ስለ ዝኾነ ወዳቢኡ ኣሕይሉ ከዓ ንቕሓቱ ኣበርሑ ከምቶም ዝሓለፉ ኣያታቱን ክንቃልስ ይፅንሐኒ ዘይበሃሉ ጉዳይ ከም ዝኾነ ክበካሉ ዘለዎ ይመስለኒ። ምክንያቱ ውዳበ ብዘይ ንዝሓት መእሰሪ ዘይብሉ ማእበል ስለ ዝኾነ ኣብ መደምደምታ ብዝያዳ ክስመረሉ ዝደሊ ኣብ ወፃኢ ዝነብር ህዝብና ነቲ ብመራሕትና ራብዓይ ግንባር ተባሂሉ ዝተሰላዓሉ ዕዱግ መደብ ብቐፃልነት ንምዕዋት ነዚ መድረኽ ዝበቅዕ ስነ ልቦናዊ ድልውነቱ ጨቢጡ ውሽጣዊ ሓድነቱ ዓቂሙ ሃገራዊ ምዝሓት ዓጢቑ ንስራሕ ከም እምነት ኣምሊኹ ከይተዛነየ በቶም ፀጉሪ በጊዕ ዝተኸድኑ ተኻሉን ታሪኻውያን ተፃባዕቱን ከይተዳህለለ ከይተደናገረ ጥምረት መንነቱ ባህላዊ ውሻታቱ ኣገልጊሉ ኣብ መደባት ምውሓስ ነባረ ሰላምን ኣብ ምህናፅ ሃገራዊ ቁጠባን ኣበርክቶ ክገብር መድረኽ ዝሓቶ ታሪኻዊ ውድነት ሓቅን ስለ ዝኾነ እጃሙ ከበርክት ፃውዒተ የቕርብ። ክብርን ዝኽርን ንሰማዕታትና ዓወት ንሓፋሽ። ስለዚ ኩሉ ድሕሪ ሃገር ጨሪሕና ሃገር ንምርካብ ደምና ረሃፅና ዓፅምና ስጋናን ትንፋስናን ንሃገርና ክንህብ ቃል ኣቲና ንቓልና ብግብሪ ከይድናዮ ብሓንቲ ዕላማ ሓንቲ ቃል ብሓንቲ መንፈስ ናብ ሓደ ቃል ናብ ሓደ ኣንፈት ድማ ሰጊምና ኣብ መስመር ቃልስና ሰሚርና ኣብ ሓራ መሬት ኤርትራ ኣብ ትሕቲ ፀላኢ ኣብ ወፃኢ ዝነበረ ኤርትራዊ ኩሉ ናብዛ ራእዩ እናጠመተ ነዚ እናረኣየ እትጠልቦ እናኾነን ኩሉ ጉዕዞን ሰላምን ሂወቱን ሓሳባቱን ውሳነታቱን ተግባራቱን ምስ ሓንቲ ራእይ እናሰርዐ ብወለንትኡ ናብታ ሓንቲ ራእይ ስለ ዝሰዓበን ዝደገፈን ኤርትራውያን ነቲ ፈፂሙ ዘይከኣል ኣብ ሰማይ ዘለዎ ደበና ናይ ቀትሪ
ወለዶታት ኤርትራ ንዘንቲ ዕለት እናተሓበሉሉን እናተነየቱሉን ዝነብሩ ተኣምራታዊ ታሪክ ሰሪሕና መስመርና ድርዕና ደጊመ እንቋዕና መበል 34 በዓል ናጽነትና ኣብቅዓና ብል ሕራይ በዓል መበል 34 በዓል ናጽነትና ኢና ንጽንበት ዘለና ኣብዚ ኣብ ከተማ ቶሮንቶ ኩሎም ተቐማጦ ከተማ ቶሮንቶ ከምኡ ድማ ከባቢኦም ዘለዉ ኣብ ዝተኣኪብና ኣለና ንብኩለኩም ምስ በዓል ናጽነት Again, we'd like to say thank you to everyone for coming to celebrate this year's annual celebration of Heritage and Independence. ሕራይ ከምቲ ኣብ ኩሉ ሪኢኹሞ ዘለኹም ምልክት ወፂኡ ዘሎ ዕቋይ መስፍን ወዲ ሸኽ አንቶኒዮ ከምኡ ድማ ናትናኤል ሎሚ ምሸት ከምሲዩናይ ብሙዚቃ ከምኡ ድማ እዞም ብድሕሪና ዘለዉ ጉጅለ ባንድ ወይ ሙዚቀኛታት ኣለዉ ሽሞም ጉጅለ ናጽነት እዮም ዝበሃሉ ጣዕይቱ ሂዱ ውሕድኩም ንኩሎም እዞም ደረፍቲ ከምኡ ድማ ንባንድ ሓንሳብ ጣዕይት So, I'll be honest, this is my favorite part of the night. Anyone that knows me knows I'm a big dancer. So the time has come. Tonight we'll be having music by Ulbay Misfin, What the Shit, Antonio, and Natalia, accompanied by Nazanet Band. So please put your hands together for these amazing musicians that are going to give us the time of the night.
قال
ورد لهم كلهم أي أمزون ناتكم تعلم هاني ما هو جابان سنوكم تشاينا هم استاذ من لك مدرب شباب كلنا هدي مسلم ونا من زاوي كابكرن كابكرن ورد سلسلة شمع فولية لتمزحهم كم أجي سارة نعمل فوزي سدد عزيز شيخ أزوركم نعمل وتغرن نعمل كل يوم من أيام على جورين كألوان يبلغوا نعمل طبي نعمل مجمل أسعد بلي أغلو كم نقدر كم نعمل أبقى لتا حرب هنا الناس